ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሶኒ 15 ሓምለ ኣብ ዕረፍቲ ዝወዓለ ቱር ዲ ፍራንስ፣ ሰሉስ 16 ሓምለ ብመበል 16 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ጉሪሳን ተበጊሶም ኣብ ኒመስ እትዛዘም 188.6 ኪሎ ሜተር ዝርሕቀታ ንናሽኳ ተቐዳደምቲ ናብ ውድድር ዝመለሰት መድረኽ እዮም ኣካይዶም። እዛ መድረኽ እታ ናይ መወዳእታ ብቕጽበታዊ ውድድር ትዛዘም መድረኽ እያ። ቢንያም ኣብዘን ክልተ ነጥቢ ዘውህባ ቅጽበታዊ ውድድር በቲ ቀንዲ መወዳድርቱ ፊሊፕሰን ተዘይተቐዲሙ ወናኒ ቀጠልያ ማልያ ምዃኑ ከረጋግጽ እዩ። ምኽንያቱ ኣብ ዝቕጽል ሓሙሽተ መድረኻት ብቕጽበታዊ ውድድር ዝርከባ ነጥቢ 80 ጥራይ ስለ ዝኾነ። ስለዚ ሎሚ ከም ዝበልናዮ እንተኾይኑ ኣብ መንጎ ቢንን ፊሊፕሰንን ዝህሉ ነጥቢ ልዕሊ እቲ ዝተርፍ ነጥቢ ስለ ዝኸውን፣ ቢንያም ወናኒ ቀጠልያ ማልያ ኮይኑ ውድድሩ ብሰላም ጥራይ ክውድእ ክግደድ እዩ። መዛዘሚ መበል 21 መድረኽ ቱር ዲ ፍራንስ ብክሮኖሜተር ስለ ዝዛዘም ንቀጠልያ ማልያ ዝወሃብ ነጥቢ ኣይክህልዎን እዩ። ቤልጁማዊ ኣባል ሎቶ ማክሲም ቫን ጊልስን ኣውስትራልያዊ ኣባል ጃይኮ ኣልኡላ ክሪስ ሃርፐርን ኣብዛ መድረኽ ዘይተረኽቡ ተቐዳደምቲ እዮም። ነዛ መድረኽ ቤልጁማዊ ኣባል ኣልፔሲን ያስፐር ፊሊፕሰን ክዕወተላ እዩ ዝለዓለ ግምት ረኺቡ። ንያስፐር ፊሊፕሰን ተኸቲሎም ድማ ብቐደም ሰዓብ ከም ቢንያም ግርማይ፣ ዎንት ቫን ኣርት፣ ኣርናው ዲላይ፣ ፓስካል ኣኬርማን፣ ዲላን ግሪኖቬገን፣ ማርክ ካቨንዲሽ፣ ፈርናንዶ ጋቪራን ፊሊፕ ባውሃውስ፣ ኣሌክሳንደር ክሪስቶፍን ዕዉታት ናይዛ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ ነይሮም። ድሕሪ 1 ኪሎ ሜተር ምጅማር ውድድር ስዊዘርላንዳዊ ኣባል FDJ ስቴፋን ኩንግ እስካቶ ገይሩ። ጸኒሑ ኣባል ቶታል ኤነርጂ ሳንዴ ዱጃርዲን ተጸንቢርዎ። ድሕሪ 2 ኪሎ ሜተር ስቴፋን ኩንግ ናብ ዓባይ ጉጅለ ተመሊሱ። ዓባይ ጉጅለ ሳንዲ ዱጃርዲን ነዊሕ ከይከደ ኣርኪባቶ። ቱር ዲ ፍራንስ ከምዛ ዕለት 16 ሓምለ ኣብ ዝተኻየደሉ ኣጋጣሚ ከም ቤልጁማዊ ዎንት ፖለስ፣ ኣውስትራልያዊ ሚካኤል ማቲውስ፣ ስሎቬንያዊ ማቴጅ ሙሆሪክ፣ ሆላንዳዊ ባኩ ሞሌማ፣ እንግሊዛዊ ማርክ ካቨንዲሽ፣ ፈረንሳዊ ቶኒ ጋሎፒን፣ ፖርቱጋላዊ ሩይ ኮስታ፣ ስጳኛዊ ጆኣኪም ሮድሪገዝን ዝኣመሰሉ ተቐዳደምቲ ናይ መድረኽ ዓወት ኣመዝጊቦም ነይሮም። ኣብዛ መድረኽ ቤልጁማዊ ኣባል ሊድል ትሬክ ያስፐር ስቲዩቨን መበል 800 ውድድሩ ኣካይዱ። ኣብ 39 ኪሎ ሜተር ተቐዳደምቲ ኣብ ሰዓት 38 ኪሎ ሜተር ይጓዓዙ ነይሮም። ፈረንሳዊ ኣንቶኒ ቱርጊስ ብማልያ ቶታል ኤነርጂ መበል 400 ጸወቱ ኣብ ምክያድ ይርከብ። ጀርመናዊ ኣባል እስራኤል ፕሪምየር ቴክ ፓስካል ኣኬርማን ኣብዛ መድረኽ ኣብ ፈረንሳ መበል 100 ጸወቱ ዘካይድ ዘሎ ተቐዳዳማይ እዩ። ኣብ ናይ ኢንተርሚዲየት ቅጽበታዊ ውድድር እቲ ዝበዝሐ ነጥቢ ዝኣከበ ኤርትራዊ ቢንያም ግርማይ እዩ። ቢኒ ኣብ መንጎ ኣብ ዝግበር ቅጽበታዊ ውድድር 124 ነጥቢ ኣኪቡ ኣሎ። እዚ ነጥቢ ነታ ኣብ ቅድሚት ዘላ ናይ ኢንተርሚዲየት ዘጠቓልል ኣይኮነን። ያስፐር ፊሊፕሰን 112፣ ብሪያን ኮካርድ 106፣ ዮናስ ኣብርሃምሰን ድማ 103 ነጥቢ ኣኪቦም ኣለዉ። ኣብ 94 ኪሎ ሜተር ኣርባዕተ ኣባላት ኢንተርማርሽ ንቢንያም ግርማይ ኣብ ድሕሪት ኣቐሚጦም ነታ ናይ ኢንተርሚዲየት ንኸዕውትዎ ንመሪሕነት ዓባይ ጉጅለ ተረኪቦም። ኣብ 96.1 ኪሎ ሜተር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ኣባል ኮፊድስ ብሪያን ኮካር ቀዳማይ ኣትዩ 20 ነጥቢ ወሲዱ። ያስፐር ፊሊፕሰን ካልኣይ 17፣ ኣንቶኒ ቱርጊስ ሳልሳይ 15፣ ደንጊዮ ቅጽበታዊ ውድድር ዝጀመረ ቢንያም ግርማይ ድማ ራብዓይ ኣትዩ 13 ነጥቢ ወሲዱ። ቢንያም ግርማይ ድምር ነጥቡ ናብ 376 ነጥቢ፣ ፊሊፕሰን ናብ 294፣ ብሪያን ኮካር ናብ 167፣ ኣንቶኒ ቱርጊስ ድማ ነጥቡ ናብ 156 ነጥቢ ኣበሪኹ። ብ86 ነጥቢ ዝነበረ ፍልልይ ቢንያምን ፊሊፕሰንን ድማ ናብ 82 ነጥቢ ወሪዱ። ቢንያም ነዚ ናይ ነጥቢ ፍልልይ ዓቂቡ እንተወጺኡ፣ ምስ ተሪፎም ዘለዉ ናይ ኢንተርሚዲየት ውድድራት ኣብ ግምት ብምእታው፣ ምስ ፊሊፕሰን ከካይዶ ዝጸንሐ ቃልሲ መወዳእታ ምዕራፉ ከትሕዞ እዩ። ቢንያም ምስዛ ኣቐዲማ ዝተኻየደት ኢንተርሚዲየት ድምር ኣብ መንጎ ቅጽበታዊ ውድድር ዝረኸቦ ነጥቢ ናብ 137 ኣበሪኹ። ቢንያም ግርማይ ድሕሪ እቲ ኣብ ቱር ዲ ፍራንስ ቀጠልያ ናይ ነጥቢ ማልያ ከየድፈራ ጉዕዞኡ ክቕጽል ምኽኣሉ፣ እታ ኣብ ልዕሊ ጀማሮ ናይ ማውንቴን ባይክ ክሳብ ዓበይቲ ኤርትራውያን ተቐዳደምቲ ፍሉይ ተገዳስነት ተርኢ ዘላ ቤልጂማዊት ኢንተርማርሽ ዋንቲ ከም መሰረት ሓጎሳ ንቢንያም ግርማይ ብባንዴራ ኤርትራ ዝወቀበ ጫማ ሰሪሓትሉ እያ። ኣብ 97 ኪሎ ሜተር ኣባል ቶታል ኤነርጂ ፈረንሳዊ ቶማስ ካጅግናር ስካቶ ገይሩ ንዓባይ ጉጅለ ኣጥቂዑ ንቕድሚት ገስጊሱ። ኣብ 102 ኪሎ ሜተር ጋችግናር ንዓባይ ጉጅለ ናይ ደቂቕን 16 ካልኢትን ናይ ግዜ ጋጋ ኣንጺፍላ። ኣብ 112 ኪሎ ሜተር ንዝነበረት ሓንቲ ነጥቢ ዝነበራ ናይ ዓቐብ ቅጽበታዊ ውድድር ጋቼክናር ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 135 ኪሎ ሜተር እቲ ናይ ግዜ ፍልልይ ናብ ደቂቕን 57 ካልኢትን ወሲኹ። ኣብዛ መድረኽ ታደይ ፖጋቻ ኣብ ቱር ዲ ፍራንስ መበል 100 ጸወቱ የካይድ ኣሎ። ታደይ ፖጋቻ ኣብ ቱር ዲ ፍራንስ ኣብ ዘካየዶም 99 መድረኻት ኣብቶም 45 14 ናይ መድረኽ ዓወታት ዝርከቦም ምስ ብሉጻት 10 ኮይኑ ውድድሩ ዛዚሙ። ኣብ 159 ኪሎ ሜተር ኣብ መንጎ ጋቼክናርን ዓባይ ጉጅለን ዝነበረ ናይ ግዜ ጋግ ናብ 37 ካልኢታት ወሪዱ። ድሕሪ ሓጺር ጉዕዞ ድማ ጋቼክናር ብዓባይ ጉጅለ ተዋሒጡ። ቱር ዲ ፍራንስ ብቕጽበታዊ ውድድር ዓባይ ጉጅለ ኣብ ዝተዛዘመሉ መድረኻት እቲ ዝበዝሐ ግዜ ምስ ብሉጻት 10 ተቐዳደምቲ ጸወትኡ ዝወደአ ቢንያም ግርማይ እዩ። ጸወታ ንኽዛዘም 12 ኪሎ ሜተር ምስ ተረፉ ተጠርኒፋ ዝነበረት ዓባይ ጉጅለ ኣብ ሰዓት 62 ኪሎ ሜተር ትጓዓዝ ነይራ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ከም ቢንያም ግርማይ፣ ማርክ ካቨንዲሽን ሳም በነትን ዝኣመሰሉ ናይ ሽኳ ተቐዳደምቲ ኣብ ቅድሚት ዓባይ ጉጅለ ነይሮም። ጸወታ ንኽዛዘም 2 ኪሎ ሜተር ምስ ተረፎ ክለባት ኣልፔሲን ኡኖ ኤክስ ፕሮን ንመሪሕነት ዓባይ ጉጅለ ተረኪቦም። ጸወታ ንኽዛዘም 1.6 ኪሎ ሜተር ምስ ተረፎ ኣሰንባዲ ፍጻመ ተኸሲቱ። ንውድድር ቀጠልያ ማልያ ናብ መዛዘሚ ምዕራፉ ከብጽሖ ተቓሪቡ ዝነበረ ቢንያም ግርማይ ወዲቑ። ኣብ ውድድራት ብመውደቕቲ ሕማቕ ዝበሃል ክብረ ወሰን ዘለዎ ቢንያም ግርማይ ካብ 2022 ንደሓር ጥራይ ንመበል 12 ግዜኡ ኣብ ግዜ ጸወታ መውደቕቲ ኣጋጢምዎ ዘሎ። መውደቕቲ ቢንያም ግርማይ ዝተሓበሮም ዝመስሉ ኣባላት ኣልፔሲን ንፊሊፕሰን መሪሖም ንቕድሚት ገስጊሶም። ስጋ ዝረኣየ ዝብኢ ክመስሉ ድማ ብማቲው ቫንደርፖል እናተመርሑ ንፊሊፕሰን መሪሖም ናብ መስመር ቅጽበታዊ ውድድር በጺሖም። ብዘይካ ቢንያም ግርማይ ደው ዘብል ዘይብሉ ፊሊፕሰን ድማ ንውድድሩ ብ4 ሰዓትን 11 ደቂቕን 27 ካልኢትን ዕዉት መበል 16 መድረኽ ብምዃን ሳልሳይ ናይ መድረኽ ዓወቱ ጸንቢሉ። ጀርመናዊ ፊሊፕ ባውሃውስን ኖርዌጃዊ ኣሌክሳንደር ክሪስቶፍን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ድሕሪ መውደቕቱ ብክልተ ደቂ ጋንቱ ተሰንዩ ዝመጸ ቢንያም ግርማይ ብ2 ደቂቕን 45 ካልኢትን ድሒሩ መበል 141 ተርታ ሒዙ። እቲ ዝዓበየ ዓወት ቢንያም ካብ ዝወደቖ ደሓን ኮይኑ ተንሲኡ ውድድሩ ምፍጻም እዩ። እንቋዕ ካልእ ኮይኑ ይመጸ። እቲ መሪሕነት ገና ኣብ ኢዱ እዩ ዘሎ። ቤልጁማዊ ዕዉት መድረኽ ያስፐር ፊሊፕሰን ድምር ናይ ቱር ዱ ፍራንስ ናይ መድረኽ ዓወቱ ናብ ትሽዓተ ኣበሪኹ። ያስፐር ፊሊፕሰን ድሕሪ ዓወቱ ንመውደቕቲ ቢንያም ግርማይ ኣመልኪቱ ኣብ ዝሃቦ መግለጺ፣ ቢንያም ካብ መውደቕቱ ደሓን ክኸውን ብምምናይ፣ ብሰንኪ መውደቕቲ ነጥቢ ክኸስር ከም ዘይግብኦ ብምግላጽ፣ ኣብ ቀጠልያ ማልያ ዘሎ ውድድር ድማ እቲ ዝኸበደ ብሕጂ ብምህላዉ፣ ቢንያም ድማ ዓቐብ ናይ ምሕኳር ዓቕሚ ዘለዎ ተቐዳዳማይ ብምዃኑ፣ መዓልቲ ብመዓልቲ ዝረአ ውድድር ምዃኑ ገሊጹ። በዚ መሰረት ታደይ ፖጋቻ ብ67 ሰዓትን 35 ደቂቕን 56 ካልኢትን ናብ ሳልሳይ ዓወት ቱር ዲ ፍራንስ ተቓሪቡ ኣሎ። ዮናስ ቪንጌጋርድ ብ3 ደቂቕን 34 ካልኢትን ድሒሩ ካልኣይ፣ ሬሚኮ ኤቨነፐል ብ5 ደቂቕን 44 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ቢንያም ግርማይ ብ376 ነጥቢ መሪሕነቱ ዓቂቡ ኣሎ። ያስፐር ፊሊፕሰን ካብ ቢንያም ግርማይ ብ32 ነጥቢ ድሒሩ ብ344 ነጥቢ ካልኣይ ኮይኑ ይስዕቦ። ፈረንሳዊ ብሪያን ኮካርድ ብ179 ነጥቢ ሳልሳይ ተርታ ሒዙ ኣሎ። ቢንያም ኣኪብዎ ዘሎ 376 ነጥቢ ካብቲ ዝሓለፈ ዓመት ፊሊፕሰን ንቀጠልያ ማልያ ክዕወት ከሎ ኣኪብዎ ዝነበረ 377 ነጥቢ ብሓንቲ ነጥቢ እዩ ድሒሩ። እቲ ኣብ መንጎ ቢንያምን ፊሊፕሰንን ዝነበረ ናይ ነጥቢ ፍልልይ እናጸበበ ይመጽእ ብምህላዉ፣ ቢንያም እተን ኣብ መበል 15 መድረኽ ዝተቐጽዐን 10 ነጥቢ ዋጋ ከየኽፍሎ ስግኣታት ሓዲሩ ኣሎ። ይኹን እምበር፣ ተሪፎም ዘለዉ ናይ ዓቐብ መድረኻት ብምዃኖም፣ እቶም ዝካየዱ ናይ ኢንተርሚዲየት ውድድራት ድማ ገሊአን ዓቐብ ደይብካ ዝካየዳ ብምዃነን፣ ልዕሊ ያስፐር ፊሊፕሰን እቲ ተረባሒ ቢንያም ግርማይ እዩ። ቢንያም ግርማይ ኣብዛ መድረኽ ነጥቢ ብዘይምውሳዱ ሕማቕ ስምዒት ዘሕድር ዘይኮነ፣ ተንሲኡ ውድድሩ ምዝዛም እዩ እቲ ዝበለጸ ዓወት ናይዚ መድረኽ። ኣብ ዝሓለፉ መድረኻት መውደቕቲ ዘጋጠሞም ከም ፕሪሞዝ ሮግሊች በቲ ዘጋጠሞ መውደቕቲ ካብዚ ውድድር ምእላዮም ክዝንጋዕ የብሉን። እቲ ክምነዮ ዘለና ካብ ኣጋጢሞ ዘሎ ማህረምቲ ደሓን ኮይኑ ውድድሩ ክቕጽለልና እዩ። ቢንያም ኣብ መዐደሊ ማልያ ኣብ ፖድየም ክግበረሉ ብዝጸንሐ ሕክምናዊ ሓገዝ ደንጉዩ ኣብ ዝመጸሉ ግዜ የማናይ እግሩ ተሃሪሙ እናሓንከሰ እዩ ናብ ፖድየም ክድይብ ተራእዩ። ብቕልጡፍ ሓውዩ ድማ ናብ ጸወታ ክምለሰልና ተስፋና እዩ። ብሓጎስ ወዲ ሃገርካ ሕጉስ እንተኾንካ፣ ቃንዛ ወዲ ሃገርካ እውን ይሰምዓካ። ስሎቬንያዊ ታደይ ፖጋቻ ብ77 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል ኣሎ። ቪንጌጋርድ ብ58 ነጥቢ ይስዕቦ። ኤቨኖፐል ብ42 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሚኮ ኤቨኖፐል ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። እስጳኛዊ ካርሎስ ሮድሪገዝን ኮሎምቢያዊ ሳንቲያጎ ቡትራጎን ድማ ካልኣይን ሳልሳይን ተርታ ሒዞም ይኽተልዎ። ብጋንታ ዩናይትድ ኣረብያን ኤሚሬትስ ንቲም ቪዝማን ሶዳል ኩዊክስቴፕን ኣኸቲላ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ረቡዕ 17 ሓምለ ብመበል 17 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 177.8 ኪሎ ሜተር ዝርሕቀቱ ሓደ ካብ በዳህቲ መድረኻት ናይዚ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።